سلام معكم كرات تخاتلتي نايزي channel كما يتخونوا كم ياللهم مساكم زلخو حاوهم قريه كمتي لمد كل جزيه أبناء سرحات جزانا ويكا أن جزانا نتفتات نتقوم لهم عينتات مسارح خونه ويكا أب جزانا كنت تقوم لهم ويكا أخقول قلنا زخلو عينتات مسارحي حدا كارت شيرز قبل الشانلي كومو دما توسخ دما كم سمويا ويكا أب حدا عودي زنت في حواتنا ندمسانا ناتم تمكرو شيرك قبلنا زقربلو channel مالتي كمتي أب زحلف جزينا ناي أجزاء مني جزاء خجزء المعاشي تزبلت أجزاء نمجزاء ويكا أب جزاء نمجزاء زود لينا نجارات انتهى يوم زتقالل بزوح جزء بحاونا relator سيوم information محلاليفنا كهبنا صنعي مستي زلو كنتات ناي مكيارات ناي interest rate ويكا مستناي مقيارات ناي غزي اب 2024 كخمه يالو غزان زي غز من يخغز اسخيل معاز تغزانا يزبلص كنصنح له يحيش ولاس سئلنا بزلو غزينا دحر زخونه لوط نحرمت يبو خنصنح ايناي تزبلص غزي ويكا ايناي يحيش نزبل حتتات لومون تمليسنا له سلت غزيو كمسكنو يفتو قديمه بشنكمن بشم تعذبت مالتي سلازي تزلنا غزي معاسينا تزبلت جزان مجزاء كنجز لي حيش ولاس كنصنح نزبل حتتات كملسلنايو اتي بولص ነገር ክትብልዎ ትደልዩ ወይ ከዓ ነዚ ኢንፎርሜሽን እዚ እሱ ዝህበና ላይሰንስድ ኤጀንት ስለ ዝኾነ እቲ እሱ ዝፈልጦ ወይ ከዓ ተሓድሽ ዘሎ ኢንፎርሜሽን ካብኡ ክንረኽቦ ኢና ምናልባት ኣብ ከምዚ ኣብ ገዛ ምግዛእ ሓሳባት ዘለኩም ወይ ከዓ ገዛ ንክትገዝኡ ኣፍልጦ ክትደልዩ ክትረኽቡ ትደልዩ ሰባት እንድሕር ኣለኹም ኣብ ናይ ፊላደልፊያ ፔንሲልቫንያ ኢና ዘለና በዚ ኣጋጣሚ ዋላ ኣብ ካልእ ስቴት ዘለኹም እውን ደዊልኩም በዚ ንገድፈልኩም ኣብ መወዳእታ ንገድፈልኩም ቁፅሪ ቴሌፎን ደዊልኩም ንሓውና ስዩም እቲ ክህበኩም ዝኽእል ኢንፎርሜሽን ክትሓትዎ ትኽእሉ ኢኹም ብቋንቋ ትግርኛ ኣምሓርኛ ብእንግሊሽ ብዝመረፅኩም ቋንቋ ክትሓባበረኩም ስለ ዝኽእል እንድሕር ረኺብኩሞ ዝበለፀ ኮይኑ ይስማዓኒ ስለዚ ስዩም ሓውና ከምቲ ልሙድ ሎሚ እውን ኣብ ሰዓቱ ምሳና ተረኺቡ ኣሎ ስዩም ሓውና ክነትዎ እሞ እቲ ዘለና ኢንፎርሜሽን ካብኡ ክንመሃር ኢና እቶም ንእሽተይ ሂንት ዘለና ከም ተወሳኺ ነቶም ኣፍልጦ ዘይብልና ደኾና ሰባት ከዓ ዓብዪ ሓገዝ ክኾነና ዝኽእል ዝብል እምነት ኣለኒ ምናልባት ነዚ ቪድዮ ንርኢ ድማ ንኻልእ ሰባት ክጠቅም ስለ ዝኽእል ንኻልእ ዘይረኣዮ ኣብ ከምኡ ድሌታት ዘሎ ሰብ ክጠቕሞ ስለ ዝኽእል ሼር እንድሕር ጌርናዮ ላይክ እንድሕር ጌርናዮ በዚ ኣጋጣሚ ነቲ ካልእ ሰብ እውን ንኽሪኦ ይሕግዞ እዩ እሞ ናትኩም ካባኹም ንፅበያ ነገር እንድሕር ኣላ እቲ ዘለኩም ሕቶ ርእቶ ኣብ ናይ ቦታ ኮመንት ክትፅሕፉልና ትኽእሉ ኢኹም ኣብ ከምኡ ኣብ ናይ ግዜ ዝጥዕም ምስ ናይ ስዩም ሓውና ርኢና ድማ ሕቶታትኩም ዳግማይ ንክንምልስ ከዓ ክንምለስ ኢና ማለት እዩ ንሎሚ ስዩም ሓውና ምሳና ኣሎ ክንእትዎ እሞ እቲ ኢንፎርሜሽን ከዓ ካብኡ ክንረክብ መታን ማለት እዩ ሰላም ስዩም ሓወይ ሰላም ገረ ሓወይ ከመይ ትከውን ከመይ ቀኒኻ ሰላም ድዩ ከመይ ጠና ፅቡቅ ኣለማ ፅቡቅ እንኳዕ ዳግማይ ብሰላም ተራኸብና እንኳዕ ደሓን መጻኻ ታንክ ዩ ቨሪ ማች ታንክ ዩ ኣይነ ውስኻ ኮ ኩሉ ግዜ ብታይም ካለኻ ኣነ ቁርብ ዝሕድ ኢለካ ፀኒሐ ስለዚ ደጊመ ሕጂ እውን ብሽመይን ብሽም ተኸታተልቲ ናይዚ መደብን ከመስግነካ ይፈቱ ያ ስዩም ሓውና ሕጂ ከምቲ ኩሉ ግዜ እትህበና ኢንፎርሜሽን እቲ ዘለካ ፍልጠት እቲ ዘለካ ሞያ ኣብቲ ስራሕ ትነጥፈሉ ናባና ናብ ሕብረተሰብካ ሼር ክትገብር ፈቃደኛ ብምዃንካ ደጊመ ከመስግነካ ይፈቱ እስኪ ንኸይድ እስኪ ብዛዕባ ገዛሲ ገዛ ማለሲ ኩሉ ሰብ ዝደልዮ ኩሉ ዝብህጎ ክስታዩ ከመይ እስከ ገዛ ምናልባት ዋላ ምድጋም እንተኾነ እውን ኣይፅላእኒ ብዛዕባ ገዛ ንምግዛእ እንታይ ኢና ክንገብር ዘለና መጀመርያ ሓደ ሰብሲ ካብ ኤ ተበጊሱ ናብዚ ክበፅሕ እንድሕር ኮይኑሲ እተን መጀመርያ ንገዛ ንምግዛእ ዘድልዮ ነገራት ብአን ክንጅምር ኦኬ ቅድሚ ናብኡ ምእታውና we can start with good news ሓደ good news ኣለና እቲ good news እንታይ እዩ እቲ interest rates ሕጂ እንዳወረደ መፅኡ ኣሎ ላስት ይር ካብ ዝነበሩ ሕጂ interest rates ወሪዱ ኣሎ ሴፕተምበር ድማ እንዳተዘራረቡ እዮም ክቅንስዎ ማለት እዩ ካብ ሕጂ ንኔው እቲ interest rates ንታሕቲ ከይድ እምበር ከፍ ኣይብልን እዩ so እዚ ፅቡቅ ሓደ ኒውስ ሒዝና ኢሎም ንቀርብ እዚ ሓድሽ ኒውስ ማለት እዩ ብዛዕባ real estate interest rate is coming down. It's being lower. That's a good thing.
So نهار سب جزاك كلون تايدليو كابيوم زجمرو كاب point A تسيها سمو داتا انتم كوزلهم تولني على تاهتو سبوكتويا نمجمريا ነገር እቲ ዶክመንት ክንስብስብ ኣለና እቲ መብዛሕትኡ ችግር ዘሎ ንሕና መፂና ክንዛረባ ብዩቲዩብ ሰባት ደውሎም ላይ በቃ ገዛክ ገዜ ይብሉኒ ቀሊል ይመስሎም ማለት እዩ ንሕና ድማ ከምዚ ዓይነት ኢንፎርሜሽን እንዳሃብና ኣይኮነን ቀሊል ኣይኮነን ገዛ ምግዛእ ኮምፕሊኬትድ ዝኮነ ዶክመንቴሽን ዘድልዮ ፕሮሰስ ማለት እዩ ገዛ ምግዛእ ማለት እና እቲ ፕሮግራምና ሪኦም ኣብ ዩቲዩብ ሪእታ ኢሎም ዝደውሉ ሰባት ኣለው ቀሊል ይመስሎም በቃ እዚ ገዛ ለለ ነረ ኣጋዛኒ ይብሉኒ ንሕና ግን እንዳዘረብና ዘለና ኣብ ዩቲዩብ እቲ ኢንፎርሜሽን እንዳሃብና እምበር ቀሊል እዩ ብቀላሉ ዝከውን ነገር እንዳበልና ኣይኮነን እቲ ኢንፎርሜሽን ክሊር ክንገብሮ ኣለና ዘድልዩ ዶክመንት ኣለው ብቁ ክንከውን ኣለና ገዛ ንምግዛእሲ ብባንክ ስታንዳርድ እቲ ባንክ ዘቀመጦ መስፈርቲ ከነመውላ ኣለና ማለት እዩ ገዛ ንምግዛእ So the first thing is the credit score not book more than 680 very good mortgage ንክእል ማለት እዩ ካለ ድማ ናይ 2 ዓመት ታክስ ሪተርን የድልዩ ታክስ ክንሞላ ኣለና ታክስ ክንከፍል ኣለና ናይ 2 years history ክንርኢ ኣለና ማለት እዩ W2 proof of income bank statement እዚኣቶም የድልዩ እዚኦም ኩሎም እንደሆነ ተማሉ ገዛ ምግዛእ ኣይካል ማለት እዩ እና ኣነ ከመይ ሓደ ጊዜ ዘረዶም ኩልና በኢሚግሬሽን ገርና ኢና መፅና ነዚያዲ ንኢሚግሬሽን ዘደሊ ዶክመንታት ኣለው እቲ ፓስፖርትና እቲ አይዲና ኩሉ ሽሙ ማሽ ክገብር ኣለዎ ተጠንቂቅና ኢና ንገብሮ ነቲ ኢሚግሬሽን ኣፕላይ ክንገብር ከለና ንግሪን ካርድ ሲቲዝንሺፕ ማለት እዩ ገዛ ንምግዛእም ከመይ እዩ ሲሪየስ ዝኮነ ቢዝነስ እዩ ዓብይ ገንዘብ ኢና እንዳተለቃና ዘለና ካብ ባንክ 200,000 300,000 ማለት እዩ ስለዚ ከም ኢሚግሬሽን ዶክመንት ንስብስቦ ንባንክም ገዛ ንምግዛእም ከመይ የድልዩ እቲ ዶክመንትና ተጠቂቅና ጽሩ ዝኮነ ዶክመንት ሐቀኛ ዝኮነ ዶክመንት ሰብስብና ክንህዝ ኣለና ገዛ ንምግዛእ ማለት እዩ እቲ ባንክ ደልዩ ኩሉ እንደዚህ ተሟላ ኣይከውኒ ማለት ስለዚህ ታ ፔቼክ ዝቀበሎ ሕጂ ድማ ዘምፀዎ ኮሽን ኣሎ እንታይ መስልካ ናይ ሞዳታ ፔቼክ ይብሉካ ሕጂ 2024 ገዛ ክትገዝእ ከለካ 2023 last paycheck كتري لك ناي 2022 last paycheck يقولها هذه سرا عند كل جميل كده ناي first paycheck هذا proof نمجوار مالته تصراحة كم جمرة كسام ودها صريحة هذا checks لازم كبروا إن كل document ناكل ركب access كنبرة لانه paycheck copy of our paycheck 2 months of bank statement 2 years of tax return 2 years of W2 we must have this documentation private business na balna self employed እንደሆነ ኮይና ድማ 1099 ድልዩ ማለት 1099 tax return እና ቢዝነስ ና LLC ዘለውን ሰባት አለው ሓደ ጊዜ ይሃዙን ይገዛን ምግዛ self employed ዮም ናይ ባሎም ቢዝነስ አለው ፔቼክ አይቀበሉንም ከመይ እና ይብሉኝ እሱሳቱንማ እቲ LLC ከመይሉ ተቋቁሙ ና LLC ላይሰንስ ና LLC ዶክመንቴሽን የድልዩ እቲ ኢንከም ድማ 1099 ና ታክስ የድልዩ ማለት እዩ ናይ self employed ዝኮነ ሰው اوكي صباح حضرتك ስለዚህ አው መስመጻና ያ እቲ ናይ ፕሪ አፕሩቫል ክገብርዎ ዝኽእሉ ናብ ባንኮም ከደም ደም ክረኽብዎ ዝኽእሉ ዋላ ዝሕግዞም ብፍሉይ ዝሕግዞም ሰብ ኣለዩ ኣብ ናይ ፕሪ አፕሩቫል ናይ ባንኪ ምቕባልን ዘይምቕባልን ክገብርዎ ዘለዎም ቀዳምነት ንመን እዮም ክረኽቡ ዘለዎም እቲ ፕሪ አፕሩቫል ኣብ ባንክ ዝርከብ ማለት እዩ ኤኒ ባንክ ክከውን ይኽእል እዩ እቲ ተፈለጡ ባንክታት ዌልስ ፋርጎ ባንክ ኦፍ አሜሪካ ፕሪ አፕሩቫል ክህቡና ይክእሉ እዮም ኣነ ድማ ኮምፎርተብል ዝገብረኒ ናይ ፕራይቬት ስሞለር ባንክስ ክሬዲት ዩኒየን እሳቶም መጀመርያ ኩሉ ነገር ኣፃሪዮም እዮም ፕሪ አፕሩቫል ዝገብሩካ ማለት እዩ ዌልስ ፋርጎ እንደህር ከድካ ዲቴይል ከይኮነሲ እቲ ክሬዲት ስኮርካ ሶፍት ክሬዲት ቼክ ገይሮም እቲ ኢንካም ኤሪዮም አፕሩቫል ይህቡካ ገዛ ምስ ረከብካ ክትገዝእ እንዳበልካ ድማ ኦፈር ምስ ገበርካ ድማ they ask you a lot of documentation tom credit union small banks መብዛት ጊዜ ዝቀመሉ cross country mortgage banks ዝባሃላሉ ስፔሻላይዝ ዝኮኑ በሞርጌጅ ትራዮ ነቲ ፕሪ አፕሩቫል ክህቡካ ከለው ዲቴይል ቼክ ገይሮም እዮም ዝህቡካ quick pre approval ከይኮነሲ they check everything then you are almost guaranteed if they approve you are almost guaranteed to buy a house so ዝበልናዮ ዶክመንት ከሪኦም ኣብቲ ዌብሳይቶም አፕሎድ ይገበር መብዛት ጊዜ ከሙ ዝገበር ሕጂ most clients they don't know how to upload their document into the bank's website but there is a way to apply
from the computer, from your phone. Na bank the physical credible can absolutely can apply to approval مقبل computer ዝከኣል ነገር እዩ ግን ክንፈልጥ ኣለና ከመይ ኢና apply ንገብር እቲ mortgage እቶም ዶክመንታት እቲ W2 እቲ tax return እቲ bank statement how do we upload it into the website and get a pre-approval a bank ከድና pre-approval ንረክብ ማለት እዩ ጽበቲ ካለ አፍትናይ ቀዳምነት ንበል ቀዳማይ ገዛ ዝገዝእ መጀመሪ ገዛ ዝገዝእ አበና እዩ ዘተኩር ምናልባት FHA ዝበሃል ኣሎ ኮንቬንሽናል ዝበሃል ኣሎ እቲ VA ዝበሃል ኣሎ ምናልባት ነቲ መጀመሪ ዝመጽእ ሓድሽ ስለ ዝኾነ ብዛዕባ ክልልያቱ እንታይ እዩ ኣይናይ ዝበለጸ ወይ ከዓ ኣይናይ ጥቕምለዎ ኣይናይ ረብሓ ኣይናይ ተመራጺ ክገብሩ ወይ ከዓ so FHA is federally guaranteed mortgage መንግስት ጋራንቲ ዝገብሩ ሞርጌጅ FHA means Federal Housing Authority ያተብለታ ቃል ማለት ከተንተን ኮላ ንመን ዝህግዝ እዚ low credit score ዘለዎ ሰባት for example if credit score is less than 680 630 እንደር ኮይኑ 580 እንደር ኮይኑ 600 እንደር ኮይኑ credit score FHA መጠቃሚ ይህይሽ ማለት እዩ ማለትም እቲ ባንክ እነዚህ ሰብ አፕሩቭ ክገብሩ አይከልኔ እቲ ክሬዲት ስኮርም ሎው ክብል ኮሎ መንግስት ድማ መጽዩ አነ ጋራንቲ ክገብሩ ኢሉ ዝህበካ ሞርጌጅ ማለት እዩ FHA ግን FHA እቲ ኢንስፔክሽኑም በጣም ይሃያል ናይ ገቨርንመንት ስለዝኮነ ሃውስ ሴፍ ክውን ኣለዎ እቲ ኩሉ ኤሌክትሪክ ግራውንድ ክውን ኣለዎ መጽዮም ቼክ ይገብሩ ማለት እዩ አፍተር አፕሬዛል ናይ FHA very strict ዝኮነ ኢንስፔክሽን ፕሮሰስ ኣለዎ እቲ ኢንትረስት ሬቶም ጽቡቂው ሎው credit score in the halika FHA track ማለት እዩ conventional ማለት ድማ ናይ ባንክ ናይ private loan እዩ ናይ government አይኮነን credit score must be greater than 680 ክውን ኣለዎ conventional ለመርከብ 680 ክውን ኣለዎ እቲ appraisal inspection ከም FHA strict ዝኮነ አይኮነን በጣም ከቢድን ብዙ መስፈርት ዘለዎ ኢንስፔክሽን አይኮነን ዝገብሩ ናይ FHA መጽዮም ተገዛይሪዎ the value ጽቡቅ እንደር ኮይኑ ይሁካ ማለት እዩ they don't care about the steering has to have railways the basement care ኮለሃ መደገፍ የለካ ዝባሃል ብዙ ናይ መንግስት ዝኮነ ሴፍቲ ኢንስፔክሽን አይገብሩንም conventional so easy ቀልል እዩ ማለት ነው conventional እንደሪኩ ካዩ ቀልል ገዛ ንምግዛ ግን you have to have credit score more than 680 offer ትገብር ኮለሃ let's say ሓደ ገዛ 200,000 ገንዘብ هذا سباي بFHA مصيو 200 اوفر ገይሩ ካለ سباي 200 اوفر ገይሩ በኮንቬንሽናል እቲ ዝሸይጥ ሰብ ለኮንቬንሽናል ዝቀበል ማለት እዩ ካብ FHA ካብ ዝቀበል ናይ ኮንቬንሽናል ይቀል ስለዝኮነ ንኮምፒቲሽን እቲ ኮንቬንሽናል ሞርጌጅ ይሃይሽ FHA እቲ ጥያቄውን ብዙ ስለዝኮነ መብዛት እቲ ዝሸይጥ ሰባት FHA ስካንዳር መጽያ ደስ ያብሎኒ እቲ ገዛውም ግን ጽቡቅ እንደር ኮይኑ ኢንስፔክሽን ዝሃልፍ እንደር ኮይኑ ኮምፒቲሽን እንደዘይብልካ FHA is a good law ግን ኮምፒት ንምግባር በህጂ ማርኬት ብዙ ኮምፒቲሽን ዘሎ ኮንቬንሽናል እንደ ሪስካ ኦፈር ተገበር እንደኮንካ እቶም ዝሸጡ ሰባት ፕራዮሪቲ ይሁን ማለት ነው ናይ ከበሉ ካብ FHA VA ድማ ናይ ቬተራን አፌርስ ሚሊታሪ ዝነበሩ ሰባት ከበሉ ሞርጌጅ ናይ ባሎም ቤኔፊት አለው ሚሊታሪ እንደር ኮንካ without down payment ክትገዛት ይሄ 100% loan ትረክብ interest rates are very low VA it's only for people who work in the government military VA hospital is ሰባት ሀበሻ አለው VA hospital ይሰሩ VA hospital እንደሰሪሃ እና VA loan ከተሰጡት ከለህ ማለት ነው veteran affairs means አዲስ ዘገልገሉ ሰባት እናታቶም loan ያ ማለት VA loan okay ጽባቴ ያ አጋጣሚ ከማን ክብለካ እንዳልኩ አብሬ ኸ ምናልባት ያ sometimes ገዛ እንደለ خلنا ሲ the same offer ንህቢና አብገሊ ሕጂ the same offer ሂብና خنስና እቲ ገዛውን በቲ ዝሃብናይ offer ይሽየጥ ስለምንታይ አነ ንዓይ ዘይተቀበሉኒ በቲ አነ ዝሃብ offer ካ ተሸይጥ ኢልናሲ እዚ ስለዚ ተንከፍካ ያ ጽባቴ ምክንያቱ ኮምፕሌን ይገብርና ገዛ ዲቴል ድማ ካሊ ዲቴል ድማ ከበካ the same offer ትገበር كلتاميتشي صحات كلتاميتشي غيركا كال سباي دما مصيو نو انسبكشن 200 እንደهريلو صحات دما اني انسبكشن كغبري 200 እንደهريكا تزشيت سباي زقبل نو انسبكشن زباله ማለት نو انسبكشن እንደهريلكا
ጥያቄ ብለይን ኢንስፔክሽን አይደለኔ ከምዘላታ ገዛይ አዘዝ ይልካንደር ገዛሃ ተቀባልነት አለው ህጂ ዘለው ኮምፒቲሽን እዚህ በብዛት ሰብ ኢንስፔክሽን ካንሰል እንዳገበረው በቃ ኮምፒቲሽን ሃይ እንደ ብዙ ገዛ የለም ዝገዝህ ድማ በዚሁ አደ ገዛ ኮጽ ሁሉ ሰብ 17 መጽኦም ከገዙ ይደልዩ ማለት ስለዚህ ኮምፒቲሽን አሸንፍ ካን ምርካበታ ገዛ መብዛት ሰብ ኢንስፔክሽን ካንሰል እንዳገበረው ይዘለው ስለዚህ ማረ ፕራይስ ኦፈር ጌርካ conventional due cash due FHA due inspection ትደልይ ሃት ደልህን እዚህ ሁሉ ነገር መስፈርት ይሄው ሸይት ሰባይ ምስ ኤጀንት ከዘራረቡ ኮሎ ሁሉ ኦፈር ቴብል ጌሮ ይሪው አይና ያይሽ አይና ይዘገዘ ሰባይ ፋይናንሻሊ ዌል ኦፍ ዝኮነ which one is it ኢሎም ሪዮም ዝቀበሉት ኦፈር ማለት ነው 5 ኦፈር እንደረክቦ ሁሉም በሴም ፕራይስ እንደርኩ ሳቱም ዝሪውን ታዩ አይና ኢንስፔክሽን ዘደሊ አይና ይጽብቁ ሞርጌጅ ጽብቁ ፕሪ አፕሩቫል ረክቡ ዘሎ which one እንዳሉ ይከዱ ማለት ነው ኦኬ ጽብት ሲምሃው እስኪ ካብ ላልካዮ እቲ ጥቅሚ ናይ ኢንስፔክሽን ምግባርን ዘይ ምግባርን ንገዛይ እንታይ ረብሓ ኣለዎ እንታይ ጉዳት ኣለዎ አነ ንኩሉ ሰብ ዝመከር ኢንስፔክሽን መስት ክግበር ዘለዎ ነገር አድላይ ነገር ኢሉ ይዛፈስብ ትገዛ ከተረክብ ኢንስፔክሽን ካንሰል ከገባሪ ካሊ ግን ታይተብሎ ምትወርድ ጽሁፍ አለው ታይላን ጽሁፍ ኢንስፔክሽን ፎር ኢንፎርሜሽን ፐርፐዝ ኦንሊ ነው ለተ ፕራይስ ኔጎሺዬት ምግባር ከሆነ እንደሌለው ኢንስፔክሽን ንባልና ኢንፎርሜሽን ደሊና ኢና ኢንስፔክሽን ገበዘለና ይልካ ተፍልጦ ማለት ነው ተንሸጡ ሰባት ኢንስፔክሽን ፎር ኢንፎርሜሽን ፐርፐዝ ኦንሊ ኢና ቱ ኦፈር መስተቀበሉ ኢንስፔክሽን ንገበር ማለት we have 10 days after they accepted the offer to do the inspection ኢንስፔክሽን ምግባር በጣም ያድላይ ህጂ በዘሎ ቴክኖሎጂ ኢቶምና ኢንስፔክሽን ካምፓኒ በጣም ጽብቅ የለው መተ ሃውስ ኢንስፔክት ዝገብርዎ ማለት ነው ለምሳሌ አፍት ቤዝመንት ሞይስቸር እንደሃልዩ አፍት ግርግዳ ሊክ ዝገብር ነገር እንደሃልዩ በአይኑና ጥራይ ከነራኒ ከሊና ህጂ ግን ኢቶም ኢንስፔክት ዝገብሩ ካምፓኒታት ናይ ቴርሞስታት ቴርሞ ከም ኤክስትራ መሳሪያ ያለው ሷምጽዮ ሞይስቸር አለ ወዲው ግርግዳ ማይሊክ እንዳገበረ ዲሎም inside the walls ዘሎ ነገር ሁሉ ክሬዩ ይተሪው አፕ ሩፍ ዳይዎም ከዶም ሊክ አለ ወዲው ሩፍ ከረይ የደለውዲው ሞዳታ ዲሙ ቀርቡ ዩናይት ሩፍ ይሎም ቼክ ይገቡነት ሩፍ ኤሌክትሪክ ሲስተም ሁሉም አውትሌት ግራውንድድ ኮይኖም ዲም ይሎም ቼክ ይገቡ ፓወር ሰፕላይ እድሜው ከመዩ ኤሌክትሪክ ፓናል ዝሮ ከሎም ቼክ ይገቡ ማለት ነው እዚህ ሁሉ ምግባር ኢንስፔክሽን በጣም ያድላዩ average price is 500 for inspection so 500 ከፊልና inspection ምግባር በጣም ጠቃሚ ተገዛ ከሚ መግዛና ኢንስፔክሽን ምግባር በጣም ይዘበክ 577 ምግባር ብዙ የከሰረ ሀዳ ሰባት ነው ለምታይ ላይ አምስት ዓመት ዝከፈል ዝብሎ አለው ግን በጣም ይዘደል ነገር ይው inspection you must do if you want to buy a house if you decided to get it do inspection that's the next step ኦኬ ካልሆን ኢንስፔክሽን መስገበርና ዩናይትድ እና ናይት ገዛ መስፈለጥናውን አፍተ ኔጎሺዬሽን ይحجزنا ዲ ወላ ፍልልያት አለ ወዲው ኢንስፔክሽን ክትገብር ከለኻ በጣም ዘዕረ እንደራሊ ወይካ ሪድ ኔጎሺዬት ክትገብር እንደህር ተኸይል ኮንካ በጣም በኢንስፔክሽን ደፍ ተስማሚና ንምሳሌ ኢንስፔክሽን ተመልሱ the sewer system is not working properly እንደህርልና sewer system እንጂ 5000 8000 ዘውጽዩ ካው ኢንፎርሜሽን ሪፖርት ተቀበልና ካፕተን ኢንስፔክተር እንቶም ዘሸይጥ ኤጀንት ከሄድና ሴለር ኤጀንት ከሄድና ኢንስፔክተር ከምዚልና አለው sewer system ፊክስ ከገበራለው ወጻይ ድማ 8000 ዲዩ ንብል ካው we can negotiate either they can fix it or they can give us 8,000 discount from the sale price or 4,000 discount from the sale price. That expense ንማቀላይ ነው ስማሙ ይከለው 50-50 ንገበር 4,000 discount ንረክምነከሊና ኢንስፔክሽን ምግባር ኢንፎርሜሽን አጽብቂው ፕራይስ ኔጎሺዬሽን ድማ በጣም ያድላይ ፕራይስ ከነሱልና ማለትም ሃውስ ዲፌክት ረኪው ማለት ነው አፍተ ሃውስ ዘራይ ነገር አለ ይሉ እንዳ ነገርና ይዘሉት ኢንስፔክተር ኢንስፔክሽን ድማ ከበና ኮሎ ዘራ ያለው ወጥራይ ከሆነ ሲ how much do you need to fix it ዝብል ናይ ፕራይስ ኤስቲሜትም ሃዊሶም ዝህቡና ማለት so እዚ ሁሉ ገዛ ኢንስፔክተር ገሮም ኦኬ እዚ ሁሉ ከምዚ አማውንት የደልዩ ፊክስን ምግባር ይሎም ስለዝህቡና ናይ ኤስቲሜት ኦፍ ወርክ
كون ريو مالتي inspection is very good سبته اسكي ምናልባት አው sometimes ገለሰብ ናይ 200,000 ፕሪ አፕሩቫል ኢና ተዋሂብና እሞ እቲ ዋጋ ገዛ ከዓ ንድሕር 150 ረኺቦሞ እቲ 50,000 ከምዚ ንወስዶ ኮይኑ ዝስማዖም ኣሎ እሞ ብዛዕባ እዚ ከመይ ኦኬ ድገምልስ ጥያቄ ማለት ሕጂ ንበል ፕሪ አፕሩቫል ናይ 200,000 እንዳር ተዋሂቡ እቲ ገዛ 180 እንድሕር ተገዚኡ እንታይ ይመስለና ኢና ሓንሳብ ትርድኢት ማለት እዩ እቲ 20,000 ንዓና ዝህቡና ኮይኑ ዝመስሎ ሰብ ኣሎ ወይ ከዓ ገለሰብ ከዓ ብዙ ህጋፂምኒ ከምዚ ብዙ ህጋፂምኒ ያለው ይመስሎም ከሙ ግን ከሙ አይኮንም እቲ ባንክ ዘለቀካ እቲ ናይ ቫልዩ ኦፍ the house ይምበር ናት ገዛ ዋጋ ይምበር ካብቲ ዋጋ ግናሊ ያህበካኒ ማለት እዩ so እቲ ናይ ገዛ ፕሮሰስ እንዳረና ይና ፕሪ አፕሩቫል ትረክብ ገዛ ገዚኻ ኦፈር ንገብር እቲ ኦፈር ምስተቀበልዎ ኢንስፔክሽን ንገብር ካው ድማ ናይ ባንክ ፕሮሰስ አላ እቲ ባንክ እንታይ ይሰዱ ናይ ባሎም ሰብ አፕሬዛል ይሰዱ ማለት እዩ ነና ይኮነን እቲ ባንክዮም ናይ አፕሬዛል ካምፓኒ ያለው ዝቀምሉ ንሳቶም ደውሎም ይሰድዎም እቲ አፕሬዛል መጽኡ ንትገዛሪዎ እንታይ ዝገብር ኢንስፔክሽን ከይኮነ አፕሬዝ ዝገብር አፕሬዝ ንጓር እንታዩ እቲ አፕሬዝ ዝገብርላዩ ፕራይስ ነቲ ሃውስ ይምጥኖ ዲዩ እቲ ዋጋ ሕጂ 180,000 እንደር ኮይኑ እቲ አፕሬዛል መጽኡ ኦኬ 180,000 ነዚህ ገዛ ይመጥን ዲዩ ኢሉ ቼክ ይገብር ማለት እዩ ካውቲ ባንክ ዝህበካ ናት አፕሬዛል ቫልዩ ነበር 200 አፕሮቭ ስለተገበርና 200 አይበቃ ማለት ገዛ ዝመጣጣን ዋጋ ይዝህበካ ምክንያቱም እቲ ጋራንቲ እቲ ናይት ሞርጌጅ ጋራንቲ እቲ ፕሮፐርቲ ጽበቴ ምናልባት እስኪ ኣብ ገንዘብ ካብ መጸናውነቲ ንበል ንሓንሳብሲ እንታይ ይኸውኒ እቲ ፕሪ አፕሩቫል ናትና ካፍቲ ኦፈር ዳሃብና ንላዕሊ ይኸውን እሞ sometimes ካብ ጅባና ንኽንውስኽ ንሕተት ኢና and then sometimes እቲ ባንክ ከዓ እንድሕር አፕሩቭ ጌርካ ብሙሉእ ካብ ርገብረልካ እሞ ኣብዚ ፍልልያቱ ከመይ እዩ እቲ ንሕና ካብ ጅባና ንውስኾን እቲ ባንክ አፕሩቫል ዝህበናን ዲል ክንገብር ከለናስ ከመይ ምናልባት ነቲ ክንፅር መታነት ዘይፈልጦ ሰብ sometimes ወስኽ ትበሃል ኢኻ ካብ ጅባኻ እሞ ከሙ የጋጽም ከይሉ ሰብ እንድሕር ካሽ አለዎ እቲ አፕሩቭ ዝተገበሩ ን200 ራይ እንድሕር ኮይኑ ዝደልዮ ገዛ ድማ 250 እንድሕር ኮይና እታ 50,000 ካባቶም ዝውስኩ ሰባት አለው ማለት ካባህ ካሽ ክትገብር ትከለህ you can bring your own cash you can cover some part of the mortgage some part ድማ with bank cover ይገበር ማለት ነው so they call it loan to value LTV ዝባሃል LTV ማለት it's loan to value ክንደዩ usually 95% ይበካት ባንክ loan to value 95% ማለት እቲ ሃውስ 200,000 እንደር ኮይኑ ባንክ ድማ 195 ይበካት 5% ከባሃት መጽያ ማለት ነው 50,000 euros ሲንካ ድማ loan to value more እንዳኮነ መጽያ ይካሉ ከባሃ ካሽ some part from you some part from the bank ከሞ መግዛይ ካሉ Okay, yeah. ምናልባት እስኪ ነቶም 200,000 180,000 300,000 ገንዘብ ሲየብለይን እሞ ኣነ ገንዘብ ከመይ ገይረ ክረክብ ገዛ ክገዛ ኣይክእልኒ ዝብል ሰብ ካል ኣብ ጁባና ቢና ንኸፍሎ ገንዘብ እዚ I mean mortgage ንሱ ጥቅም ኮና mortgage ጥቅም ይሱ like you know 300,000 ጂ መብዛት ሰብ በሞርጌጅ ተለቅሁ ከባንክ ይገዛው እንበር ካብ ጁባ ወጽ ዝገዝ ብዙ ሄለና በአሜሪካ መብዛት ሰብ ሞርጌጅ ጥቅም መብዛት ሰብ ሌንደር ይጥቀሙ ከሞ ያት ገዛው እንበር ያ ግን ብዙ ያውጻካሉ ዳውን ፔመንት 3% ይተከፈል ናይ 200,000 ገዛ እንደር ኮይኑ 10,000 ደህራሊካ እኩል ይገዛን መግዛ ህጂ ዝገዛ ሀዳር ካያለው 250 ገዚው ዳውን ፔመንት ዝከፈለ 5,000 ጫዩ ናይ ፈርስት ታይም ሆም ባየር ነሩ ግራንት ሴልስ አሲስታንት ጌርና ካብ ጅቡ ዘውጻ 5,000 ጣይ ነሩ ማለት እዩ
ስለዚህ ብዙ ገንዘብ አይርሌ ካን ይገዛል ምንዛ አዳደ ጊዜ ዘጋጥመኒ 30,000 40,000 ለኔ ይገዛል ምንዛ ዝሉ ሰባት አለው አይደለም እሱ ስፔሻሊ ፈርስት ታይም ሆም ባየር እንደሆነ ኮንካ 5,000 10,000 is enough to buy a house up to like 250 ገዛን ምንዛ ህጂ 5,000 እከለ 10,000 ያክሉ ማለት ስለዚህ ክንሕዘ ዘለና ኣብ ናይ ክሎዚንግ ኮስት ወይ ካ ዳውን ፔመንት ዝኾነና ገንዘብ ተዘይ ኮይኑ እቲ ካለ after mortgage ዛቲ ማለት ስለዚህ ክስታይ ተኾነና ምናልባት ይፈልጥና ካብ ጁባና ዝኽፈል ኣብ ናይ ክሎዚንግ ኮስት ዘድልየና ተደይ ኮይኑ እቲ ካለ እቲ ባንክ ለቓሕ ዝበና ከም ዝኸፍለና ማለት እዩ እስኪ ምናልባት እቲ ግራንት ዝበሃል እንታይ እዩ ሲም ሓወይ ግራንት ዝበሃል ብዙሕ ሰብ ኣይፈልጦን እሞ ግራንት እንታይ እዩ ወይ ከዓ ብኸመይ እዩ መን እዩ ዝግብኦ ብኸመይ እዮም ክረኽብዎ ዝኽእሉ ኣበይ ከይዶም እዮም ናታ መስፈርቲ ናይ ግራንት ንፈርስት ታይም ሆም ባየር ናይ መጀመርታ ጊዜ ገዛ ዝገዙ ሰባት ኣብ ኩሉ ስቴት ናይ ገቨርንመንት ግራንት ኣለዎ 10,000 from 10,000 up to 15,000 ናይ ገቨርንመንት ፕሮግራም ኣሎ ካብ ስቴት ስቴት ይፈላለዩ ናይ ፊላደልፊያ 15,000 14,000 ኣሎ 10,000 ኣሎ ይፈላለዩ ኣበይ ከም ትገዝእ ሳውዝ ዌስት ዝገዝእ ሰብ ካልእ ግራንት ኣለዎ ዌስት ፊሊ ዝገዝእ ናይ ዌስት ፊሊ ግራንት ኣሎ ንማይኖሪቲ ዝከውን ኣብ ኩሉ ፊላደልፊያ ድማ ናይ 10,000 ናይ ገቨርንመንት ግራንት ኣሎ ንዳውን ፔመንት ዝከውን ናይ the only መስፈርቶም ፈርስት ታይም ሆም ባየር ዝኮኑ ማለት እዩ ኢንከሞም ኩሉ ቸገሮም first time home buyer they qualify for 10,000 ክሳብ ሕጂ ያለው ፕሮግራም አይተወዳል እቲ በጀት ኩዳ ኮሎን ተጣጣው ነብሎ ኢና ይሎም ነሮም ክሳብ ሕጂ ግን ግራንት አለው እንዳሰራ ሄው ክሳብ ሕጂ ሰባት ተቀምሉ እዮም ዘለው first time home buyers I encourage you to go apply for the grant it's very easy to apply it's online you go to philly.gov first time home buyers of Philadelphia come up Google ታቱ ሁሉ ግራንት አለው ማለት ነው ዌብሳይት it's easy to apply it takes like 2 days to get 10,000 it's a good program so ፍልል ያለው ወዲሁ ነቲ ግራንት ሙሳድን ዘይ ሙሳድን እንታይ ተቀምለው እንታይ ሳዕበን ከለው ተጠቅሙ እንታይ ይህ ግዘካ government 10,000 ደህር ይብካ ብዙ ሴቭ ጌርካ ማለት 10,000 ሴቭ ጌርካ ማለት እንትገዛ ንራይ ተቀመሉ ለዳውን ፔመንት ተቀመሉ ክሎዚንግ ኮስት ተቀመሉ 10,000 በጣም ይገዛካዩ እቲ ዳውን ሳይድ ገዛን መግዛ ኦፈር ተቀበልካ መስተፈራረምካ at least you need 45 days የድልዩ ለተ government ለተ ቼክ ፕሮሰስ ከገብሩ 45 days የድልዩ ንቶም ለሸጡ ሰባት ከነግሮም አለና ለሸጡ ሰባት ግራንት እንዳተጠቀምናይና ክንህብሮም አለና ከፈልጧለው ማለትም ናይ ግራንት ፕሮሰስ አለው ሁሉ ዶክመንት ክንህቦም አለና ኢንስፔክሽን ምስገበርና ኢንስፔክሽን ሪፖርት ንህቦም ሁሉ ስለንገብር 45 days ይወስድ the downside is close to triable ካለ downside ይብሉኝ ሁሉ ፖዚቲቭ ዩ ከሳፈጂ 40 ተዝኮኑ ናቴ ክላይንት ተቀመሙ ግራንት smooth neru no problem it just takes like maybe a little bit more days 45 days also due to closing the ምግባር ምትገዛምበር ካለ ዳውንሳይድ ይብልኝ ሁሉ ፖዚቲቭ ይዘረው ዝገርማ ከነገር ግራንት ላይ ሶቅለም ኮነ ዘሄቡካ ክላስ አለው ና 40 ሰዓት ህጂ ንገሩ ዘለና ከማይነት ኮርስ አለው ማለት ነው ኮርስ ይቦም ብዛባ ገዛ አገዛዛ ብዛባ ሜንቴናንስ ብዛባ ሞርጌጅ ብዛባ ኢንሹራንስ ነገዛ ኢንሹራንስ ሁሉ ኮርስ ይሁካ ካውድማ ተፍልጣት ንሳንስካ ሰርቲፊኬት ይቦ ካው ግራንት ይሁካ ማለት it's the best program ever በጣም ደስ ይላል ፕሮግራም ትባት ሲማው ካለ ምናልባት ከምዚ ኣብ ካለ ሰልፍ ኢምፕሎይድ ኮይኖም ከም ተደልካት 99 ደሎም ኮይኖም ኡበር ድራይቨርስ እዮም ወይ ከዓ ናይ ትራክተር ሎም ሰባት እንሕር ኮይኖም እቲ ከድዮም ደለው ፕሮሲጀር the same ዲ ዋላቲ ኢንካም ናቶም ከ the same you instead of W2 they have to bring in their bank statement ካሪዮ አለው ማለት ኢንካሙ ንመራይ ማለት እዩ 1099 ካሪዮ አለው ማለት ነው W2 የበለው ምን ሰልፍ ኢምፕሎይድ ዝኮኑ እቲ ኔት ኢንካም ድማ ግሮስ ከሆነ ኔት ኢንካሙም ጽብቅ ሆናለው እጂ መብዛት ጊዜ ዘጋጽመኒ ነገር ናይ ባሎም ቢዝነስ ዘለዎም ታክስ ብዙ ከከፍሉ እቲ ኤክስፔንሱም በጣም ሃይ ይብልዎ ማለት ነው እቲ ኤክስፔንስ እንደ ሃይ ገር ካጆ ኔት ኢንካም እንደ ዘተሪ እንደ ኮን ካፒታል ታክስ ሪተርን እቲ ባንክ ድማ ኢንካም ይብሉን ይሉ ዝሐስብ ማለት
እናት ቀንዲ ችግር ዘለዎ በት ሰልፍ ኢምፕሎይድ ናባና ኮሚኒቲ እቲ ኤክስፔንሶም በጣም ሃይ ይገብርዎ ገዛ ክገዙ ክደልዩ ከሎ ድማ እቲ ባንክ ክሪኦ ከሎ እስካትኩም ብዙ ኤክስፔንስ ዘለኩም እቲ ኔት ኢንከም ኩሲ ገዛ ንምግዛእ አይከውን ይብሎ ማለት እዩ እና መብዛት ሰባታነ ዝመክሮም እንታይ እዩ ገዛ ክገዙ ክታስቡ ከለሁም አትሊስት እቲ ኢንከምኩም 80000 ገዛ ግበርዎ ምክንያቱም ናይ ባዕልኩም ቢዝነስ ስለዝኮነ ይካን አጀስትድ ከም ድላኩም ትገብርዎ ማለት እዩ ኢንከም ክንሪኢ ኣለና ኣነ ይርዳእኒዩ ኢንከም ድህራሪና ድማ ታክስ ክንከፍል ኣለና ግን ገዛ ንምግዛእ እንድህዳልና ሲ that's the cheapest way to get a house otherwise እቲ ኢንከም ናይ ሰልፍ ኢምፕሎይድ ኮይና እቲ ኩሉ ኤክስፔንስ እንደርገርናዮ ካሊ ፋይናንሲንግ እንጥቀም ኣለና ማለት 25% ክነምፅ ኣለና ገዛ ክንገዝእ ቢዛ ኢንከም without tax return እንደር ኮይና ማለት እዩ ይካሊ without tax return ገዛ ምግዛእ ይካሊ ግን እታ 3% ከኮነ ንከፍል 25% ከፍልና ንገዝኦ ትገዛ ማለት እዩ እቲ ኢንተረስት ሬት በጣም ሃይ ዝከውን ካብዚ ኩላ ወፃኢ ግን እቲ ኢንከም ክናሪና ከሊና እቲ ገዛ ምስ ገዛና እኮ ተመልስና እንደገና ኤክስፔንስ ክናቱ ንክሊና ታክስና ግን እቶም አካውንታንት ከዘርባሉ በዚ ከመይ ከም ዝግበር ታክስ አመንድመንት ታክስ ኮሬክሽን ዝበሃላሉ ገዛ ምስ ገዛሃ ተመልስካ እቲ ኢንከም ዝበልክዎም ኤክስፔንስ ነሩ ሪሲት አለኒ ገለልካ አጀስት ምግባር ይካል ገዛ ንምግዛእ ግን ኢንከም ክነሪያ ኣለና ታክስና ኦኬ ጽበት ሲዮ እስኪ ምናልባት ኣብቲ ናይ ገዛ ምግዛእሲ ገለ ሰብ እንታይ ይብል ኣነ ኣብ ክንዲ ዝተሰርሐ ምግዛእሲ ላንድ ገዚኤ ከስርሖ ይሕሸኒ ዝብል ኣሎ ገለ ሰብ ከዓ ኖ ኣነስ ኦልሬዲ ስትራክቸር ዘሎ ስራሕ ዘሎ ገዛ ይሕሸኒ ይብል እሞ ኣብዚ ፍልልያት እንታይ ኣሎ ካብ ላት ገዚእኻ ምስራሕ ዶ ይሓይሽ እቲ መሬት ጥራይ ክሰርሕዎ እንድሕር ኮይኖም ብኸመይ ዝስራሕ እንታይ ፕሮሲጀር ኣለዎ That's a good question. Yikali, culture Yikali, if you buy a lot and if you put a new construction, how do you guys understand you with the latest technology? Balaha designer katsarho, gun expensive. Already structures and no wonder gazeha fix maragi, renovate magwari, rehabilitation magwari at the expense less you at the process less you malatu. How do you construction there point come majamara at marete gazo? ተመልስ መስገዛሃ you have to get permit ተውጽ ካብ ሲቲ ማለት እዩ ቢልድን ምግባር ቀድሚ ፍላት መግዛሃ ሲት ትፈልጣለካ ይካል ዲ እቲ ሲቲ ፐርሚት ይበካዲ ኮንስትራክሽን ምግባር እሱ ኩሉ ፕሮሰስ you have to research ቀድሚ መግዛሃ ማለት እዩ ካው መስገዛሃ ድማ you need architect ለካይ an engineer የለካዩ ከመ አን ካምፓኒታት አለው ማለትም ዘለው አሜሪካ እሳቶም ዲዛይን ገሮም እቲ ኩሉ ፐርሚት ይዱልካ ማለት እዩ እናቱም ዝከፈላሉ ማለት ነው ምሳአቶም ወደ ሀደም ሀጂ ቢልደር ከተረክባለካ አለው ቢልደር ካምፓኒ አለው አነ ዝፈልጦም አለው ዘደልሰው እንደሃሉ ከራክቦ መከለ ግራውንድ አፕ ቢልዲንግስ ገብሩ ማለት ነው ምሳአቶም ኮንታክት ገበር ምሳአቶም ዲዛይን ተህቦም ካው ኩሉ ነገር ወደ ሀደም አፕ ባንክ ኬካ ሞርጌጅ ተወጽ ማለት ነው ከም ገዛ ምግዛዩ ግን እንታም ተህቦም ተገዛ እዚ ካምፓኒው ቢልድ ዝገብረለይ ላይሰንስ አለውም ዲዛይን ከምዚ ዝመስል እቲ ገዛ ምስ ኮንስትራክሽን ምትኮነ እቲ ቫልዩ 300 400 ዝከውን ኢልካ ታሪኦም ማለት እዩ ካብቲ ካምፓኒ ዝመጻ ዲዛይን እንታይ ከም ዝመስል ታሪኦም እቲ ባንክ ይህበካ ማለት እቲ ሞርጌጅ ተዋሂቡ እንታይ ዝገብር ነቶም ቢልዲንግ ካምፓኒ ዝወሃብ እቲ ገንዘብ ማለት እዩ ባንሳ ከይኮነሲ ክጅመርዎ ከለው ንምጅማር ፎር ኤግዛምፕል 25% ፈንድ ይህዎም እቲ ኮንስትራክሽን ካምፓኒ ካው እቲ ኮንስትራክሽን ካምፓኒ ኣብ ባንክ እንዳሄደ እቲ ገንዘብ ይወጽ ማለት እዩ ምስ ወድኡ 100% ይረክቡት ገንዘብ ንስሃ ድማ ከሞርጌጅ ትከፍሎ ማለት እዩ በወርሂ ክትከፍል ትጀምር ማለት እዩ እቲ ፕሮሰስ ከምዚ ዝከይድ ኒው ኮንስትራክሽን ሎን ይባሃል ኒው ኮንስትራክሽን ሎን you have to use architects building companies and permit from the city ሰለስተ ሰባት ተዛርቦም እሱ ናይ city permit the architecture and the building company ሰለስተ ፕሮሰስ አለው አው ማለት ስለዚህ ሁሉ ኸዱን አርቆነምሲ አንደር ሞርጌጅ ገረም ከም ናይ ልካ ፕሮሰስ ናይ ገዛ ምግዛእሲ ብኸም same process same payment yes ያ ጽበት እስኪ ምናልባት እስኪ ሓድሽ ከእንታይ ኣሎ እስኪ ምዚ ወይ አፍቲ ቅድሚ ካለ ክስታይ ምስጋርናውን ምናልባት ደሃን ዋላ ዚያ ድሕሪት ክንምለሳሞ ኣብ መጀመሪያ ትገዝእ ኢና ጸኒሕና ዘለና ኣብ ሓደ ገዛ ዘለዎ ኮይኑ ካላይ ገዛ ክገዝእ ምስ ትደሊ ወሳኺ ገዛ ክገዝእ ንዝደሊ ሰብከ
እንታይ ክገብር ኣለዎ ወይ ከዓ እንታይ ፍልይነት ኣለዎ? ሕጂ ፈርስት ታይም ሆም ባየር